ትግራይ ዘይምዕዳል ኮይኑ ናብ 800,000 ህዝባ ኣሐሪዳ ኣላ። 800,000 ዝኣክል ሞይትዋ ኣሎ። እቲ ህልው ሳዕቤን እዚ እዩ። ትግራይ ልዕሊኡ ህዝባ መድሓኒት ስኢኑ ሓሚምዋ ኣሎ። ትግራይ ናብ 6.3 ሚልዮን ህዝባ ዝወስዳ ምግቢ ስኢኑ ጠምይዋ ኣሎ። ትግራይ ናብ 73% ኣዶታታ ዝበልዕኡ ስኢነን ሕፅረት ምግቢ ኣጋጢምወን ኣሎ። ትግራይ ናብ 25% ዕሸላታ፣ ናይ ፅባሕ ዕድላ ዝውስኑ ዕሸላታ ምግቢ ስኢኖም ኣብ ሞት ጫፍ ኮይኖም ግዜ ይሓልፍዋ ኣለዉ። ትግራይ እዙይ ተተኣናግድ ኣላ። ትግራይ እቲ ዝበዝሐ ሞታ ብጥሜት ዘተኣናገደቶ ሞት እዩ። ካብቲ 800,000 ዓለም ሕልፊ ምግቢ በሊዓ ኣብ ትሞተሉ፣ ትግራይ ግን ልኹለት ስኢና ህዝባ ትቐትለሉ ሰዓት እዩ ዘሎ ሕዚ ማለት እዩ። እዚ እቲ ህልው መዘዝ እዩ። ስለዚ ከምታ ወልዲ ሓወይ ነኺእዋ ነበረ፣ ብጥይት ቅትለት እኒሆ፣ ብሕማም ሞት እኒሆ፣ ብጥሜት ሞት እኒሆ። ካብዚ ሓሊፉ እውን ተስፋ ብምቑራፅ ርእስኻ ምቕታል እውን እኒሆ። ብፍላይ ዝተደፈራ ኣሕዋተይ ርእሰን ዘጥፍኣ ብዙሓት እየን። ብፍላይ መገዲ ጠፊእወን ኣደታት ቆልዐአን ናይ ክብልወን ዝረኣያ ርእሰን ዘጥፍኣ እኒሀዋ እየን። ኣብ ትግራይ ነይረን እኒሀዋ። ኣቦታት ክብሮም ወሪዱ ሰበይቶም ክትልምን ምስ ረኣዩ ርእሶም ኣጥፊኦም እዮም። ኣቦታት ትግራይ ሞት ይሓይሽ ዝብልዎ ገይሮም እዮም። ካብ ዝዋረድ ኢሎም ፃዕዳ ጋቢ ተኸዲኖም ርእሶም ኣጥፊኦም እዮም። እዚ እቲ ህልዊ መዘዝ እዩ፣ እቲ ህልዊ ሳዕቤን እዩ። እዚ ኣይርሳዕ እዩ። ክትርስዖ ተይልካ ኢኻ ለቕበኣሰ ንውሽጥኻ ትደሚ። ህልዊ መዘዝ እዚ እኒሆ። ንስኻ ዘይብሉስ ከመይ ኢኻ ክቕነ? ዕላልካ ለሚደ ጸሊአዮ በይነ። ሓደራኻ ኣይትጥፋእ ካብ ጎነይ። ተደይነ። ኣታ ኸዚ መንእሰይ ከልንገረካ። ሃበይ ደመይ ይፈልሕ ኣሎ። ኣነ እንኮንኩ ኮሲረ ደኳዕኳዕ ኣየብሎም ነይረ። ኣይ፣ ዋዕሮ ወዲ። ስማዕ ጭላቆ፣ እስካ ገና ህፃን ኢኻ። ህፃን ኢኻ እኒኻ ገና ልቢ ኣውሓጥኻ። ኣንሕና ገሪምና እኒኦ ክልተ ዓቕሚ ኣዳም መሊኦም፣ ዕድመኦም ንሃም ጥንስቲ መዓልቲ ዝቆፅሩ ኣለዉ እዩ። ኧረ ፋዘር ብኣሽሙር ኣይትፃረፍ። እንታይ እዚ ኣሽሙር ኣድልዎ እዩ ስማዕ እስቲ። ዋ፣ ሓኒቕካ ድማ ኣይተምጦ እዚ ባይለት። ኣይትፍንጽሖ ድማ ዝኽባእ። ኸባኒ ካብዚ የብልካ ቆልዓ ካብ ሱር። ኣታ፣ ንስኻ ኣለኻ ድማ ትግራይ ምተደፈረት፣ ኣዴታት ህፃናት ምነውዑ፣ ኣዋልድ ምተደፈራ ነይረን። እንግዳ ዕልፍልሐ እየ፣ ቻኩር። ቆልዓ ንስኻ ኣፍካ ኣይትሕዘለይ፣ ባይ። ቸከር ዓወ ስደደኒ ሞቱ፣ ብምቸራ ስደደኒ። ከኹሉ ዝዓለም ዝበልዐ ኩላ፣ ወለድኩለይ ዘመድኩ። ቋንቋ። ዋ። ኣነ እንታይ ደረደ ዶ? ኣነ ምስ ምጭውቲ ኣፍቃሪተይ ትርእየኒ ኣለኻ። ኢቲ፣ ሓቁ ድዩ? ኣጆም ኣይሰከፉ። ንገርያ እስኪ። ፍናን፣ ኣናተይ ናትካን ርክብ ወዲኡ እዩ። ምኽንያቱ ኣነ ልዕሌኻ ረኺበ እየ። ኩሉ ነገር ኣለኪ። ኣይቲ፣ እንታይ ደኣ ስልኪ ተረትረ ኢልክዮ ነዚ ምፍልላይ ኖርማል ድዩ? ኣለኪ ሕማይ ሓንቲ ኣደወልኩኻ። ምሽ? እምባ ኣሌክ፣ ስራሕካ እምበኣር ሰሪሕካ። ከማያ ዝዓርከይ ማዕረይ። እሞ ንጀምዓኻ፣ ነፍቃሪት ጀምዓኻ? ዕብሮ ቢጥዎም፣ ሰሚዖም ከምኡ ክብልዎም ዘክርዎ። ምሽ? ኦ። ጽቡቕ ዶ? ከመይ ከ? ብሓንሳእ ኣለና። ንዝደልዮ እንተዝኾነለይ፣ ሓሳብ ናይ ልበይ ተዝሰምረለይ፣ ወምኸድኩ ገዛውትና፣ ደቂ ዓደይ ዓዲ ኩልና። ኣነ ዝፈልጣ ናይ ቀደም ኣስመራ፣ ኣነ ዝፈልጣ ናይ ቀደም ኣስመራ፣ ብጠስማ ዝዓበኹ ብጸባ መዓራ። ከመይ ኮን ይህሉ ጠባያት ኣየራ ወይዘሪት ኣስመራ። ዝነበረ ህንጻታት ባይቶን እንዳቦና። ፈትዋ እምበር የፍቅራ እምበር ይኾነላ ኩሉ ነገር፣ ንኽትፍተው ኢሉ ንኽትፍቀር ሰሪሕዋ እንዲዝግ ብዘይ ኣበር፣ ትሕትናኣ ልበይ ምስ ቀብአ ቆመናኣ።